ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ንሎማዓንቲ ክልተ ኣርእስቲ ከም ልሙድ ሒዝና ኣቕሪብና ኣለና። እቲ ቀዳማይ ኣርእስቲ ብዛዕባ ኣብ ሽወደን ዝግበሩ ዘለዉ ናይ ሓበሬታ ጎስጓሳት ምስ ጥዕና ተኣሳሲሮምን ግብረ መልሲ ናይ ተኸታተልትና ክኸውን ዝግብኦን ዘሎን ከልዕል እየ። ኣብ ካልኣይ ኣርእስትና ኸኣ ስፍሕ ዝበለ ክፋል ኮይኑ፣ ብፍላይ ሎሚ ብዙሓት ኣብ ስራሕ ምድላይ ዘለኹም ሰባት ናይ ስራሕ ዕድላት ኣብ ምኽፋት፣ እቲ ሪስትሪክሽንስ ኣብ ምልዓል ስለ ዘሎ፣ ነቲ ዝወሃብ ዘሎ ዕድላት ንኽትጥቀሙ፣ ኣርቤትስፎርሜድሊንግ ፈጢርዎ ዘሎ ናይ ሩስታ ኦክ ማቻ ዝበሃል ኣገልግሎት እንታይ ምዃኑ፣ ብኸመይ ክትጥቀሙሉ ከም ትኽእሉ፣ ኣብቲ መስርሕ ዘሎ ሽግራትን ኣብ ከምኡ ዓውዲ ትሰርሕ ዘላ ሓፍትና ጋሻ ኣብዚ መጽያ ንእሽተይ ሓጺር ፓነል ዲስካሽን ክህልወና እዩ። ብኡ ኣቢልና ኸኣ ንተኸታተልትና እቲ ሓበሬታ ከም ዝበጽሖም ክንገብር ኢና። ሕቶ ተለኩም ከኣ ኣብ ታሕቲ ክትሓቱና ኢኹም፣ ንዑ ክንምልስ ኢና። እዚ ድሕሪ ምባል ናብቲ ቀዳማይ ኣርእስቲ ብምሕላፍ፣ እቲ ቀዳማይ ኣርእስቲ ኣብ ዝወሃቡ ሓበሬታታት፣ ብፍላይ ኣብ ሃገር ሽወደን፣ መብዛሕቶም ንጥዕና ሃሰይቲ ዝኾኑ ጉዳያት ክመጹ ከለዉ፣ መንግስቲ ኩሉ ዓይነት ጻዕርታት ኣካይዱ፣ ብብዙሕ ቋንቋታት ማተርያላት ተርጒሙ የቕርብ እሞ፣ መብዛሕቶም ካብ ናይ ካልእ ሃገር መበቆል ዘለዎም ሰባት ከምቲ ዝድለ ቋንቋ ሽወደን ስለ ዘይመልክዎ፣ ናብቲ ብቋንቋኦም ዝተዳለወ ማተርያል ከኣኒ፣ ወላ እውን ኣብ ጽርግያ ደው ኢሎም ወጺኦም ኢንፎርማተርስ ዝበሃሉ ሓበሬታ መብጻሕቲ ወይ ዘብጽሑ ሓበሬታ ሰባት ኣብ መንገዲ ደው ኣቢሎም ሓበሬታ ዶ ክንበካ ኢሎ ክብሉ ከለዉ ደው ኢሉ ዝሰምዕ ኣዝዩ ውሑድ እዩ። እዚ ግን ነቲ ዝግበር ጻዕርን ነቶም ሰባት ኣብ ቁሪ ኣብ ጸሓይ ደው ኢሎም ወጺኦም ክሕብሩኻ ዝመጹ ዘለዉ ክንዲ ምትብባዕ፣ ክንዲ ነቲ ዝገብርዎ ዘለዉ ኣመስጊንካ ምኻድ፣ ነዚኦም ረጊጽካዮም ክትሓልፍ ከለኻ እቲ ዝወጽሉ ዕላማ ክዕወት ከም ዘይከኣለ እዩ ክግምገም። እዚ ማለት ከኣ መንግስቲ ኣይ መብዛሕቱ ናይዚ ከምዚ ዓይነት ቋንቋ ተዛራባይ ህዝቢ ደው ኢሉ ሓበሬታ ኣይደሊን እዩ፣ ኣይሰምዕን እዩ፣ ስለዚ እዚ ተደይተገብረ ይሓይሽ ናብ ምባል ክኸይድ ስለ ዝኽእል፣ እዚ ኸኣ ጽቡቕ ኣይከውንን። ነዚ ንዝምልከት ኣብዚ ሰሙን እዚ ኣዝዩ ኣዛራቢ ኮይኑ ዝቐነየ ኣብ ሬድዮ ሽወደን ዝቐረበ ብዛዕባ ኣቐዲምካ ንዘለዉ ምልክታት ናይ ካንሰር ብኣጋ ፈሊጥካ ንዕኦም ቅድመ ምክልኻል ንምክያድ ተባሂሉ መንግስቲ ብQR ኮድ ኣብ ሞባይልና ዘሎ ስክሪን ጌርካ ከተንብቦ ትኽእል ኮድ ብኡ ከምኡ ዘለዎ መጸዋዕታታት ብትሽዓተ ቋንቋ ተዳልዩ ናብ ብዙሓት ክለኣኽ እዩ። ሰባት እታ ደብዳበ ናይ ካንሰር ኣብ ቅድመ ካንሰር ምርመራ ንምክያድ ትመጽእ፣ ንዓ ምስ መጸቶም ነታ ኮድ ኣብኣ ደላ ስካን ተገይሮማ በቲ እቲ ሞባይሎም ዘላቶ ቋንቋ ተተርጒሙ ሓበሬታ ይመጾም። ናብ ትሽዓተ ቋንቋ ተተርጒሙ ኣሎ። እዚ ዝኸውን ዘሎ ይብሉ ክኢላታት፣ ሓንቲ ናይ ከምዚ ክኢላ ስፔሻሊስት ዝኾነት ኣብቲ ሬድዮ ቀሪባ ዝበለቶ ኣኔሊ ሊነ ትበሃል። እዚ ካብ ኣርባዕተ ሰባት ሓደ እዚ መጸዋዕታ እዚ መጺእዎ ከይመጸ ይተርፍ። ብብዝሒ ኸኣ ሰኣን እዚ መርመራ እዚ ምግባሮም ሰባት ካንሰር ተታሒዞም ኣብ ክሓውይሉ ዘይክእሉ ደረጃ በጺሖም ህይወቶም ከም ዝስእኑ ድሕሪ ምግላጽ፣ ኣብኡ ቀሪቦም ኣብነት ዝሃቡ፣ ኣነ ተራ ሕማም ኢለ ከይደ፣ ግን ከምዚ ኮይኑ ጸኒሑ፣ ከምዚ ድሒነ ዝብሉ ሰባት እውን ኣብነታት ተገሊጹ ኣሎ። እዚ ኩሉ ጻዕሪ እንዳተገብረ፣ ኣብ ናይ ኮሮና ግዜ ርኢና ኢና። ማእለያ ዘይብሉ ሓበሬታ ብቋንቋታት፣ ዝተፈላለየ ቋንቋታት ይቐርብ ነይሩ። ነዚ ኩሉ ዝቐርብ ዝነበረ ቋንቋታት ክትጥቀመሉ ዘይምኽኣል ባዕሉ ሽግር ምዃኑ፣ ብሕጂ እውን ነቲ ዝመጽእ ናይ ቋንቋታት፣ ነዚ ሕጂ ዝበሃል ዘሎ ኣቐዲሙ ሰብ መርመራ ገይሩ ካብ ክመጾ ዝኽእል ክሓዊ ዘይክእል ሕማማት ምስ ዝበጽሕ ኣሸጋሪ ስለ ዝኸውን፣ ብኣጋ ነዚ ዕድል እዚ ክጥቀሙሉ፣ ብፍላይ ሕጂ እዚ ወጺኡ ዘሎ ብዛዕባኡ እውን ኣብ ሓበሬታ ክንእክብ ክንፍትን ኢና፣ ብኸመይ መንገዲ ዝያዳ ሰብ ክበጽሖ ክንፍትን ኢና። ግን ከምቲ ናይ ኮሮና ሓበሬታ ክንደይ ብዙሓት ሰባት ተፈልዮምና፣ ክንደይ ሰባት ሞይቶም ኣብዚ ዝሓለፈ ናይ ኮሮና እዋን ርኢና ኢና። እዚ ድሕሪ ምባል፣ በቲ ሎማዓንቲ ካብ ዝተላዕለ ሪስትሪክሽን ገደባት፣ ብደረጃ ሽወደን እኳ ገደባት ኣዝዩ ጥቡቕ ነይሩ ክትብሎ ኣይትኽእልን፣ ግን ካብ ሎማዓንቲ ትሒዙ ኩሎም ገደባት ተገይሮም ዝነበሩ ክለዓሉ ከለዉ፣ ነቶም ዘይተኸትቡ ግን ስቲል እቲ ሪኮመንዴሽንስ ከም ዝሰርሕ ናይ ሽወደን ነዚ ጉዳይ እዚ ፕረስ ሪሊስ ሂቦም ናይ ሽወደን ሚኒስተር ሎማዓንቲ ብዛዕባኡ መግለጺ ሂባ ኣላ። እሱ ኸኣ ነቶም ዝተኸትቡ ነቲ ኩሉ ዘማልአ ሰብ እቲ ሪስትሪክሽን ክለዓል ከሎ፣ ነቶም ዘይተኸትቡ ግን ስቲል ክቕጽል ምዃኑ፣ እቲ ሪኮመንዴሽን ማለት እዩ፣ ሪስትሪክሽን ዘይኮነ እቲ ሪኮመንዴሽን ማለት እዩ፣ ለበዋታት እሱ ክቕጽል ምዃኑ ገሊጻ ኣላ። ስለዚ ኣብ ዝግበሩ ኩሎም ናይ ጥዕና ዝምልከት ጎስጓሳት ብዕቱብ ክንሳተፍን ኣፍልጦና ክብ ከነብልን፣ ካብቲ ኣብዚ ቅድሚ ሕጂ እውን ዘቕረብናዮ መደባት ሰባት ከይሰምዕዎ ዝተርፉ ዝነበሩ፣ ንዕኡ ሓጋዚ ኢልና ስለ ንኣምን፣ ኣብቲ ሓድሽ ተፈንዩ ዘሎ ሬድዮና መደብ ኣብ ሞባይል ኣፕ ሃርሞኒ ሜድያ ኢልኩም ኣፕ ከተውርዱ ደጊመ እንዳዘኻኸርኩ፣ ኣብቲ ናይ ክፍሊ ጥዕና ዝብል ኣቲኹም ኩሉ ምስ ጥዕና ዝተኣሳሰር እሞ ዘቕረብናዮ መደባት፣ ምስ ማሕበራዊ ህይወት፣ ብዛዕባ ቆልዑት ምሕዳግ፣ ብዛዕባ እዚ ዝምልከት ምስ ክኢላ ሓውና ዝገበርናዮ ኢንተርቪዋት፣ ኩሉ እቲ ቅድሚ ሕጂ ወላ ቋንቋ ሽወደን መምሃሪ ዝነበረ፣ እሱ እውን ብድምጺ ኣብኡ ኣብቲ ኣፕ ከነእትወልኩም ጀሚርና ስለ ዘለና፣ ዜናታት እውን ኣብ ሰሰዓት ዝደጋገም ኣብ ኣፕ ናትኩም ኣፕሊኬሽን ኣውሪድኩም እንታይ ሓድሽ ዜና ኣሎ ኣብ መዓልታዊ ክትሰምዑ ደጊመ እንዳዘኻኸርኩ፣ ናብቲ ካልኣይ ክፋል ከስግረኩም እየ። ሰናይ ምክትታል። ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። ሰላም ክቡራት ተኸታተልቲ፣ ተመሊስናኩም ኣለና ድሕሪ እዚ ሓጺር መወዓውዒ ዝነበረ። ኣብቲ ካልኣይ ኣርእስትና ከምቲ ዝበልናዮ፣ ብዛዕባ ሩስታ ኦክ ባቻ ዝበሃል ሓድሽ ፕሮግራም፣ ድሕሪ እቲ ዝሓለፈ እዋን ዝነበረ ናይ ስቶድ ኦክ ማችኒንግ ዝበሃል ተወዲኡ፣ ሓድሽ ብሩስታ ኦክ ማቻ ዝብል ኣገልግሎት ተቐይሩ ኣሎ። እዚ ማለት ነቶም ኣብ ኣርቤትስፎርሜድሊንግ ተመዝጊብኩም ስራሕ ትደልዩ ወይ ትምህርቲ ትደልዩ ሰባት፣ እቲ ብኣርቤትስፎርሜድሊንግ ዝወሃብ ዝነበረ ሓገዝ ሎሚ ብናይ ፕራይቨት ኣክተርስ ንኽወሃብ ስለ ዝተገብረ፣ እቶም ናይ ግሊ ትካላት እስኹም ብትገብርዎ ምርጫ እሳቶም ኣገልግሎት ናይ ስራሕ ምርካብን ትምህርቲ ምርካብን ከም ዝህቡ፣ ነዚ ብዝምልከት ከኣ ኣብዚ ዓውዲ እዚ ትሰርሕ ዘላ ሓፍትና ሰምሃር ምሳና ኣላ። ኣብዚ ምስ ሰምሃር ብዛዕባ እዚ ጉዳይ እዚ ክንዘራረብ ኢና። ሰምሃር፣ እንቋዕ ደሓን መጻኺ። እንቋዕ ደሓን ጸናሕኩም። የቐንየልና ድማ ነዚ ዕድል ስለ ዝሃብኩምና። ኣብቲ ርእስና ኣቲና፣ እስኺ እውን ነቲ ዕድሜና ሕራይ ኢልኪ መጺኺ ነዚ ዕድል ሓበሬታ ክትህቢ ፍቓደኛ ምዃንኪ ነመስግን። ኣብቲ ርእስቲ መጺእና፣ ሩስታ ኦክ ማቻ እንታይ እዩ? መን ኢኸ ነዚ ዕድል እዚ ክረክብ ዝኽእል? ብኸመይ ኣገባብ እዩ? ሓፈሻዊ መእተዊ ሂብኪ ሓበሬታ እንተትብና። ሕራይ፣ ደስ ይብለኒ። ኦኬ፣ መጀመርታ ኣብ ሽወደን ማለት እዩ፣ ኣብ ዝተፈላለያ ከተማታት ትነብሩ፣ ኣብ በዓል መዚ ዕዮ ሽወደን ማለት ኣርቤትስፎርሜድሊንገን ከም ደለይቲ ስራሕ፣ ከም ኣርቤትስሶካንደ ተመዝጊብኩም እትርከቡ ሰባት ኢኹም ነዚ ናይ ሩስታ ኦክ ማቻ ፕሮግራም ብቑዓት ማለት እዩ። ስለዚ ዝኾነ ይኹን ኣብ ካልእ ናይ ስራሕ ቦታ ዝርከብ ወይ ከዓ ስራሕ ዘለዎ ሰብ ወይ እውን ኣብ ስልጠና ዝርከብ ሰብ እዚ ናይ ሩስታ ኦክ ማቻ መደብ ክምልከቶ ኣይክኽእልን እዩ። ስለዚ ብዝተኻእለ መጠን ከም ደለይቲ ስራሕ ኣብ ኣርቤትስፎርሜድሊንገን ተመዝጊብኩም እትርከቡ፣ ከምኡ ድማ ምናልባሽ ናይ ትሕቲ 50 ፐርሰንት ትምህርቲ ማለት ንኣብነት SFI ክኸውን ይኽእል፣ ተመሳሳሊ ትመሃሩ ዘለኹም ትኽእሉ ኢኹም ክትምዝገቡ ማለት እዩ። ኣብ ካልእ ስልጠናታት ወይ ከዓ ኡትቢልዲንግ ከምኡ ድማ ኣብ ስራሕ ዘለኹም ሰባት ግን ኣብዚ መደብ እዚ ክትሳተፉ ኣይኮንኩምን ማለት እዩ። ስለዚ ደለይቲ ስራሕ ተባሂልኩም ተመዝጊብኩም ዘለኹም ምሳና ኣብዚ ናይ ሩስታ ማቻ ፕሮግራም ክትምዝገቡ ትኽእሉ ኢኹም። እዚ ናይ ሩስታ ኦክ ማቻ ፕሮግራም እንታይ እዩ እቲ ትሕዝትኡ እንተኢልና፣ ደለይቲ ስራሕ ናብ ወሃብቲ ስራሕ ወይ ከዓ ናብ ስራሕ ዝህባ ትካላት ክራኸቡ ምስ ዘጸግሞም ወይ ከዓ ገለገለ ሕፅረታት ናይ ቋንቋን ናይ ካልእን ምስ ዝህልዎም ወይ እውን ድልዋት ምስ ዘይኮኑ፣ ንሕና እዚኦም ሌቨራንቶር ወይ ከዓ ወሃብቲ ኣገልግሎት ትካላት ማለት እዩ፣ ነቲ ዕዮቲ ወሲድና ካብኦም ነዞም ደለይቲ ስራሕ ንስራሕ ብቑዓት ከም ዝኾኑ ወይ ከዓ ንስልጠና ብቑዓት ከም ዝኾኑ ጌርና ኣዳሊና ናብቲ ዝደልይዎ ዘለዉ መንገዲ ንመርሖም ማለት እዩ። ወይ ስራሕ እንድሕር ዝደልዩ ኣልዮም ምስ ወሃብቲ ስራሕ ንራኽቦም። ትምህርቲ ወይ ከዓ ስልጠና ይደልዩ እንተልዮም እውን እቲ ንዕኦም ዝሰማማዕ ዓይነት ትምህርቲ ነማኽሮም። ከምኡ ድማ ኣብ ምምዝጋብ ናይ ትምህርቲ እውን ሓገዝ ንገብረሎም ማለት እዩ። ስለዚ እቲ ቀንዲ ነጥብታት እንታይ እዩ? ምስ ወሃብቲ ስራሕ ንራኽበኩም። ዘይተማልአ ናይ ስራሕ መመልከቲ ዶክመንትታት ከም CV፣ ከም ፐርሽን ብሬቭ እንድሕር ደኣ ኣልይኩም ንዕኡ ኣፕዴት ንገብረልኩም። ዘይሰራሕኩሞ እንተኾይንኩም ንሰርሓልኩም ወይ ኣብ ምስርሑ ንሕግዘኩም። ከምኡ ድማ ስራሕ ንምርካብ ዝሕግዝኩም ቴክኒካትን ጥበባትን ሓፂር ኣስተምህሮታት ወይ ከዓ ሰሚናራት ንህበኩም። ካብኡ ሓሊፉ ተሪፉ ድማ ትኽኢልና ከዓኒ ናብቲ ንዓኹም ዝሰማምዓኩም ናይ ስራሕ ቦታ ነእትወኩም ማለት እዩ። እሱ እዩ እቲ ናትና ስራሕ። ብብዝሒ ዘጋጥም ሕቶ ኣብዚ እንታይ እዩ ተምሃር? ኣብቲ ዓውዲ ስለ ዘለና ብዙሓት ሰባት ካብ ተመክሮኦም ተበጊሶም ኣይ እዞም ከምኡ ዝገብሩ ድሕግዙ ዝበሃሉ ትካላት ኣይሕግዙን እዮም፣ ዘረባ ጥራሕ እዮም፣ ብግብሪ ዘምፅዎ ለውጢ የለን ዝብል ዘረባታት ኣሎ። ነዚ ብኸመይ ኢኹም ትምልስሉ? እንታይ እዩ እቲ ተመክሮ? እንታይ እዩ እቲ ትዕዝብትኺ? ወል ክልተ ነገር እዩ። ሓደ ምናልባሽ ምልስ ኢለ እቲ ናይ ስቶክ ማችኒንግ ተተንከፍክዎ ከመይ መስለካ ግዜ እንተልዩና? እቲ ሲስተም ወይ ከዓ እቲ ፕሮግራም ኣብ ኣርቤትስፈርሜድሊንገን ተቐይሩ ኣሎ። ሕጂ ቅድሚ ሕጂ ዝነበረ ፕሮግራም ኩልኻትኩም ከም ትዝክርዎ ስቶክ ማችኒንግ ዝበሃል ዓይነት ፕሮግራም እዩ ነይሩ። ኣብ ስቶክ ማችኒንግ ድማ እቲ ዓይነት ናይቲ ፕሮግራም ንባዕሉ ንኸምኡታት ዝደፋፍእ እዩ ነይሩ ኢለ ውልቃዊ ገምጋመይ ክህብ ይኽእል። ንሱ ድማ ኣብ ስቶክ ማችኒንግ ምስ ሓንቲ ሌቨራንቶር ወይ ከዓ ምስ ሓንቲ ወሃቢት ኣገልግሎት ቤት ፅሕፈት ምስቲ ምዝገብ ከም ናትና ማለት እዩ። ስለ ዝተመዝገብካ ጥራሕ ወላ ወይ ከዓ ኣብቲ ፕሮግራም ስለ ዘለኻ ጥራሕ እዩ እቲ ገንዘብ ካብ ኣርቤትስፈርሜድሊንገን ዝስላዕ ነይሩ ማለት እዩ። እቲ ባጀት ጀስት እንድሕር ተመዝጊብካ እቲ ገንዘብ ድማ ይኸይድ ነይሩ። ስለዚ እቲ ሰብ እቲ ስራሕ ይርከብ ኣይርከብ ብዘየገድስ ምስታ ወሃቢት ኣገልግሎት ትካል ስለ ዝተመዝገበ ጥራሕ እታ ወሃቢት ኣገልግሎት ኣበላ ትወስድ ነይራ ማለት እዩ። እዚ ምናልባሽ ኮይኑ ዝስማዓኒ ንገለገለ ወሃብቲ ኣገልግሎት ክዛነዩ ወይ ከዓ ነቲ ሰብ ተጓዮም ስራሕ ንኸይረኽብሉ ኣተባቢዕዎም ክኸውን ይኽእል ነይሩ ኢለ ይሓስብ። ምናልባት ኣብኡ ክትመቐፀሊ ኢኺ ኣብ ውሽጢ ዓውዲ ነዊሕ ዓመት ስለ ዝፀናሕኩ እቲ መረዳእታ ምእንቲ ቁርብ ጌጋ ከይበፅሕ እንታይ እዩ እቲ ሓገዝ ናይ ቦነስ ሲስተም ኩሉ ሻዕ ሕጂ እውን ከምኡ እዩ፣ ቦነስ ሲስተም እዩ ዘሎ። እቲ ፍልልይ እንታይ እዩ? ቅድሚ ሕጂ ሓደ ዴልታ ጋራ ክመፀካ ከሎ ንመዓልቲ እቲ ዝወሃበካ ዝነበረ ገንዘብ ተደሚሩ ኣብ ወርሒ 3,000 ድዩ 5,000 ድዩ ዝበፅሕ ይመፀካ እሞ እዚ ገንዘብ እዚ ከሎ ኸማን ስራሕ ተእቲኻዮ ከዓ ቦነስ 12,000፣ 14,000፣ 16,000 ዝብል ደረጃታት ነይሩ ይመፅእ ነይሩ እዩ። እቲ ቦነስ ሲስተም ነይሩ እዩ። ሕጂ ግን እንታይ እዮም ለውጢ ገይሮም ዘለዉ ኣርቤትስፈርሜድሊንግ ኣብ ሩስታ ኦክ ማቻ? እተን ድህቡኻ ዝነበሩ 195 ይኾና ንመዓልቲ፣ ተደሚረን 2,005 ንወርሒ። ነዚአን ኢሉ ሰብ ሱቕ ክብል ኣይኮን። እንታይ ኢላ ክጓየ ኣለዎ ቀልጢፉ ስራሕ ክወቱ። ስራሕ ተእቲኺ ሕጂ እቲ ገንዘብ ስጋዕ 30,000 ብዝበፅሕ ኣዝዩ ተወሲኹ። ስለዚ እዚ ናይ ሩስታ ኦክ ማቻ ብልጫ ካብቲ ናይ ቅድሚ ሕጂ ክኸውን ዝኽእል ሰባት ስራሕ እንተእቲኻ እስኻ እውን ባዕልኻ ዓቢ ተረባሓይ ትኸውን፣ እቲ ሰብ ተረባሓይ ይኸውን፣ ኣርቤትስፈርሜድሊንግ ወይ እቲ ሃገር ከዓኒ ግብሪ ስለ ዝረክብ ተረባሓይ ይኸውን። ስለዚ እቲ ስትራቴጂ ካብ ኣብኡ ተሳቲፎም ጥራሕ ወፃኢታት ናይ ደሞዝ ሰራሕተኛ፣ ገዛ ክራይካ ገለ ትኸፍል ተኾንካ እዚ ከፅንሓካ ክእል ነይሩ ኸውን። ሕጂ ግን ከምኡ ይኮን። ሕጂ ስራሕ እንተ ደይ እቲኻ ሰባት ክመፀካ ዝኽእል ኢኮኖሚያዊ ረብሓ ድሩት ስለ ዝኾነ ወላ ሓንቲ ሕጂ ነዚ ተመክሮ እዚ ዝቕይር ነገር መፂ ስለ ዘሎ ክመርፁ ከለዉ ኸ ብኸመይ እዮም ክመርፁ ዘለዎም? እንታይ እዮም ክገብሩ ዘለዎም? እንታይ እቲ መምረፂ ክራይተርያ ክኸውን ዘለዎ ኢልክ ትሓስብ? Thank you። ፅቡቅ ገይሩ ኣብሪሂልኩም ኣሎ ካልድ ማለት እዩ። ስለዚ እቶም ወሃብቲ ኣገልግሎት ንዓኹም ኢሎም ጥራሕ ዘይኮነ ንነብሶም ኢሎም እውን ተጓዮም ስራሕ ከእትውኹም እዮም ማለት እዩ። ድሕሪ ሕጂ እቲ እንድሕር ደኣ ንናይ ሩስታ ኦክ ማቻ ፕሮግራም ትኽእል ኢኻ ክትካፈል ኢሉ ኣርቤትስፈርሜድሊንገን ወሲኑ ኩሉ ግዜ ክንሓስቦ ዘለና እቲ በስሉት ወይ ከዓ እቲ ውሳነ ናይቲ ኣዋሃቢት ኣገልግሎት ትካል ዘይኮነ ወይ ከዓ ናይቲ ደላይ ስራሕ ዘይኮነ፣ ኩሉ ግዜ ናይ በዓል መዚ ዕዮ ሽወደን ናይ ኣርቤትስፈርሜሊንገን እዩ እቲ ውሳነ። ስለዚ መጀመርታ እንድሕር ኣብዚ ፕሮግራም እዚ ክትካፈሉ ደሊኹም ናብቲ ንዓኹም ዝቐርበኩም ናይ ኣርቤትስፈርሜሊንገን ኮንቱር ወይ ከዓ እቲ ንስኻትኩም ትጥቀሙሉ ኣርቤትስፈርሜሊንገን ጨንፈር ኢኹም ሕቶ ተቕርቡ። ኣነ ንናይ ሩስታ ኦክ ማቻ ፕሮግራም ክሳተፍ ይኽእል ድየ ኢልኩም ሕቶ ተቕርቡ። ሓደ ሓደ ግዜ ባዕሎም እውን ናይ ሩስታ ኦክ ማቻ ዕድል ኣለካ ወይ ከዓ ክትጥቀም ትኽእል ኢኻ ኢሎም እውን ክሰዱልኩም ይኽእሉ እዮም። ስለዚ ኩሉ ግዜ ቼክ ምግባር ከድልየኩም እዩ። እንድሕር ኣብዚ ናትና ፕሮግራም ክትሳተፉ ደሊኹም ንኣርቤትስፈርሜሊንገን ደልየ ኣለኹ ኣብ ሩስታ ኦክ ማቻ ክካፈል ኢልኩም ሕቶ ተቕርቡ እሞ ኣርቤትስፈርሜሊንገን ብዙሕ ከይደንጎዩ ውሳነ ክህቡኹም እዮም። እወ ትኽእሉ ኢኹም ወይ እውን ኖ ኖ ንስኹም ኣብ ከምዚ ዓይነት ፕሮግራም ስለ ዝፀናሕኩም ወይ ስለ ዘለኹም ኣይምልከተኩምን እዩ ክብልኹም እዮም። ድሓር እንድሕር እወ ኢሎምኹም ቀሊል እዩ። እንታይ ክትገብሩ ኢኹም? ብዝተፈላለየ መንገዲ ንዓና ክትረኽቡና ትኽእሉ ኢኹም። ንኣብነት ማለት እዩ፣ ሓንቲ ካብተን ሌቨራንቶር እንድሕር ደኣ ትሪምታብ ኮይና፣ ሕጂ ኣብ ናይ ትሪምታብ ሄምሲዳ ወይ ከዓ ዌብሳይት ብምኻድ ኣብተን ሌቨራንቶራት ኣለዋ ወሃብቲ ትካል ኣገልግሎት፣ ናብአን ብምኻድ ናብቲ ናተን ሄምሲዳ ብምኻድ ናብታ ዝመረፅኩማ ትካል ምሳኹም ሩስታ ኦክ ማቻ ክጅምር ደልየ ኢልኩም ኮንታክት መግበሪ መብዛሕትኡ ግዜ ኣብ ታሕቲ ወገን ትረኽብዎ ኣሎ መፅሓፊ፣ ኣብኡ ከይድኩም ክትፅሕፉ ትኽእሉ። እንተዘይኮይኑ ድማ ትኽኢልኩም ናብቲ ናትኩም ኣርቤትስፈርሜሊንገን ሲዳ ከይድኩም ኣብቲ ናትኩም ሜና ሲዶር ኣቲኹም ኣብቲ ቻት ትገብሩሉ ቦታ ማለት እዩ ብምኻድ ኣነ ሩስታ ኦክ ማቻ ምስ እዚኣ ሌቨራንቶር እዚኣ ክምዝገብ ደልየ ብምባል መብዛሕትአን እዘን ሌቨራንቶር ኩላተን ኩዋ ኑመር ዝበሃል ኣለወን መለለዪ። ነቲ ኩዋ ኑመር ናይታ ትደልይዋ ሌቨራንቶር ብምስዳድ እውን ትኽኢልኩም ክትምዝገቡ ዳይሬክት ትኽእሉ ኢኹም። ምሳና ምናልባሽ እቲ ናይ ፕሮሰስ ግዜ ክሓፅረልኩም ምእንቲ ኣባና ፅሒፍኩም ድሓር ናብቲ ካብ ንሰዶ ወይ ከዓ ካብ ዝኸይድ ትኽኢልኩም ናብቲ ናትኩም ኣርቤትስፈርሜሊንገን ሲዳ ኣብቲ ሜና ሲዶር ኣቲኹም ኣብቲ ቻት ሜድ ኦስ ዝብል ዘሎ ኦፕሽን ኣቲኹም ኣብኡ ከለኹም ሩስታ ኦክ ማቻ ክምዝገብ ደልየ ኢልኩም እውን ክትኣትዉ ትኽእሉ ኢኹም ማለት እዩ። ኣብ ልዕሊ እዚ ዝበልክዮ ሰምሃር ምናልባት ተወሳኺ ሓበሬታ ኣብቲ መርበብ ሓበሬታ ናይ ኣርቤትስፈርሜሊንግ ኣትየ ርኢ ኣለኹ። ኣብ ኣተረጓጉማ ምናልባት ኣብ ትግርኛ ቋንቋ ቁሩብ ስታንዳርድ ስለ ዘይብልና ሓደ ኩላትና ንሰማምዓሉ ደረጃ ስለ ዘይብልና ከምቲ ናይ ካልእ ቋንቋታት ነዚ ሩስታ ኦክ ማቻ ብኸመይ ተርጒሞሞ ኣለዉ እቶም ዝተርጎምዎ ኣሕዋት፣ ምዕጣቕን ምግጥጣምን ኢሎም ኣለዉ እሞ፣ ማካይን እንገጣጠማ ነይረን፣ ግን እቲ ኮንሰፕት ተረድእዎ እንታይ እዩ? ንሓደ ሰብ ተስንቆ፣ እንታይ ተስንቆ፣ ከመይ ገይሩ ኢንተርቪው ይገብር፣ ከመይ ገይሩ ሲቪ ጽሕፍ፣ ከመይ ገይሩ እዚታት ተስንቆ። ምስ ኣስነቕካዮ ኸዓ ምስ ኣራኸብቲ ስራሕ ተራኽቦ። ብሽወደን ሩስታ ማለት ኣስንቆ ዋዕዳ ወይ ከዓ ኣዳልዎ ወይ ከዓ ድሉው ከም ዝኸውን ግበሮ እንድዩ። ምስኡ ከዓ ማቻ እዩ። ማቻ ከዓ ምጽማድ፣ ንኣብነት ኣብ ሓዳር እንተኾይኑ ተጻምዶ ንሓዳር፣ ንስራሕ እንተኾይኑ መሰ ስራሕ ተራኽቦ እዩ። ስለዚ እቲ ትርጉም ኣርእስቲ ናይቲ ትርጉም፣ ነቲ መደብ ሩስታ ኦክ ማቻ ምዕጣቕን ምግጥጣምን ኢሎሞ ኣለዉ። ቅኑዕ ኮይኑ ኣይስምዓናን፣ ግን እቲ ዕላማ እቲ መልእኽቲ ክበጽሕ ስለ ዘለዎ ኣብቲ ውሽጢ ዘሎ ትሕዝቶ ግን ጽቡቕ ተተርጒሙ ስለ ዘሎ ከመይ ጌርካ ትመርጽ፣ ናበይ ትኸይድ፣ እንታይ እንታይ ሓገዛት ትረክብ፣ ንመን ይግብኦ፣ ብኸምዚ ገባብ እዩ ዝሰርሕ ዝብል፣ ወሃቢ ኣገልግሎት ኣናዲ ወይ ድለ ዝብል እዚታት ኩሉ ተዘርዚሩ ቀሪቡ ስለ ዘሎ ናብኡ ክትርእዩ እሞ ከምዚ ዝተባህለ ኸዓ ንኹሉ ዘለኩም ሕቶታት ደጋጊምና ከም ንብሎ መብዛሕቱ ቤት ጽሕፈት መንግስቲ ብዝተፈላለየ ቋንቋ ሓበሬታ ቀሪቡ ስለ ዘሎ ናብኡ ከይድኩም ከተንብቡ፣ ዝረኣኹሞ ጌጋታት ክእረም፣ ተጠቀምቲ ብዙሓት ክትኮኑ እሞ ንቐጻሊ ኸዓ ኩሉ ዘድልየና ሓበሬታ ብቋንቋ ትግርኛ እንዳተተርጎመ ክቐርብ ምእንቲ ብብዝሒ ተጠቀምቲ ስለ ዝግምገም ኩሉ ነገር ነዚ ክትጥቀምሉ ሓደራ እንዳበልና ናይ ሎማዓንቲ መደብ ዜና መጽሔት ኣብዚ ክዛዝም እየ። ደጊመ ብሽም ተዓዘብቲ ሰምሃር የመስግነኪ። ቀጻሊ በዚ ዝምልከትን ካልእ ኣርእስትን እውን ክንዘራረብ ምዃንና ተስፋ እገብር። ሰላም መዓልቲ።